ከመይ ኣለኹም ክቡራት ተዓዘብተይ? Welcome back to my channel። እዛ ቻነል እዚኣ ሓድሽ ተኾንኩም ሪሜይ ሪያክት በሃል ማለት እዩ። ይፈልጥ እየ ነዊሕ ገይረ ቪድዮ ካብ ዘይውፅእ ማለት እዩ። ቅሬታ ሓትት ቢዚ ኮይነ ምስ ላይፍ ብሓፂሩ። So ግን ናይ ሎማዓንቲ መደብና ሪያክሽንና ክንገብር መስተ ትበሃል ደርፊ ማለት እዩ። እዚ ወዲ እዚ ብዙሕ ኣይተረኣየሉን ገለመለ፣ ግን I think እቲ ራፐር እዩ፣ ይፍትን ኣሎ ኣብ ናይ ኤርትራ ሙዚቃ ዓለም ራፕ ክገብር ማለት እዩ። So ንኺድ ናቱ ንረኣዮ ታለንት ማለት እዩ። ኣብ ቲክቶክ ብዙሕ ኣሎ ዘውፅኦ ማለት እዩ። ብጣዕሚ ንፉዕ እዩ ኣብቲ ኣነ ገሊኡ ዝረኣኽዎ ስራሓቱ ማለት እዩ። ግን ሎማዓንቲ መስተ ትብል ማለት እዩ። ናይ ደርፊ መስተ ከመይ ዓይነት ከምኡ ኾነት፣ እንታይ እቲ ታሪክ፣ እንታይ እቲ ስቶሪ ብሓባር ከይድና ክንሪኦ ኢና ማለት እዩ። ንኺድ ናብታ ቪድዮ ንርኣያ። ኦኬ። ኦኬ፣ ቢራ ሒዙ ገለመለ። ኦኬ፣ ኦኬ። ዘይፈትዎ ዘይምነዮ ፈውሲ እናበልኩ ነብሰይ ይዕሽዎ፣ ብጥርሙዝ ዘእምኖ እናበሎ ከመይ ገይረ ክገድፎ። ዘይፈትዎ ዘይምነዮ ፈውሲ እናበልኩ ነብሰይ ይዕሽዎ፣ ብጥርሙዝ ዘእምኖ እናበሎ ነብሰይ ኣበይ ክዕምጦ። ዲያሞ ፋሕ ፋሕ ኣትይዋ ርእሲ፣ ከርተት ኮይኑ ሸይፋ ነብሲ፣ ዘይነበረ ኣትይዋ ወልፊ፣ መስተ መስተ መዓልታዊ። ኦኬ፣ what? ፋሕ ፋሕ ኣትይዋ ነብሲ። That's ከርተት ኮይኑ ሸይፋ ነብሲ። That's crazy. ዘይነበረ ኣትይዋ ወልፊ፣ መስተ መስተ መዓልታዊ። ግዜ ሓሊፉ ነብሱ ክእልሽ፣ መዓልታዊ ተደርቢካ መሬት ትትስእ፣ ጸሎት ይገብር ከም ትማሊ ከይደግም፣ ግን ዘይሃሰሰ ቃንዛ ዝሓልፎ ይዝክር። ብናፍቖት ኣብ ገዛ ጽምዋ ይተርፍ፣ የርኪባ ዓይነይ ከይነበዐት መስትያት ይሰብር። ናወጻኹ ዝተለጠፈ ስእሊ ጆኻ ናይ ግዜ እዋን ተጻወር ጥቅሲ የንብብ፣ ብሓሳብ ሰርሐ ከይወዳእኹ ይወጽእ። ሃለዋተይ ኣብ ካሊእ ዓለም ሃንደበት ዝን ይብል፣ ደኺሙ ውሽጠይ ከም ጽሉኒ በይነይ ይስሕቕ፣ ዘይተመነኽዎ መስተ መስተ ጨነ ይውዕል። ዘይፈትዎ ዘይምነዮ ፈውሲ እናበልኩ ነብሰይ ይዕሽዎ፣ ብጥርሙዝ ዘእምኖ እናበሎ ከመይ ገይረ ክገድፎ። ዘይፈትዎ ዘይምነዮ ፈውሲ እናበልኩ ነብሰይ ይዕሽዎ፣ ብጥርሙዝ ዘእምኖ እናበሎ ነብሰይ ኣበይ ክዕምጦ። ዲያሞ ፋሕ ፋሕ ኣትይዋ ርእሲ፣ ከርተት ኮይኑ ሸይፋ። ገሊኹም ወልፊ ሒዘኩም ዘሎ፣ ብፍላይ ኣብ ኤርትራ እንታይ ከምዚ ትራዲሽናል ኮይኑ ቢራ ክንሰቲ፣ ናይ ገሊኦም ከዓ too much ይሰትይዎ፣ ገለመለ ሕማም የምፅኣሎም ገለመለ ማለት እዩ። So እዚ ናይ ቢራ ምስታይ ሰብኣይ ከምስለና ገለመለ፣ you know what I'm saying? መብዛሕትኡ ኣብ ናይ ኤርትራ ኣለና ከምኡ ጠባያት ማለት እዩ። ብዙሓት ብዙሓት። So ሓደ ከብድኻ እዩ ዘግጅፈልካ፣ እንጀራ ኣይኮነን መብዛሕትኡ። ትሰምዓኒ ኣለኻ ዲኻ? ንስኻ ትርእየኒ ዘለኻ ቢራ ግደፍ፣ ጽማቕ ስተ፣ ጽማቕ ስተ። ነብሲ ዘይነበረ ኣትይዋ ወልፊ፣ መስተ መስተ መዓልታዊ፣ ፋሕ ፋሕ ኣትይዋ ርእሲ፣ ከርተት ኮይኑ ሸይፋ ነብሲ፣ ዘይነበረ ኣትይዋ ወልፊ፣ መስተ መስተ መዓልታዊ። ዋው፣ ኢንትረስቲንግ ምስ ደርፊ። ይፈልጥ እየ፣ ሓጻር እያ፣ ይፈልጥ እየ። ምሻሎ ከምዚ 2 ደቂቃ እዛ ደርፊ እዚኣ። So እቲ ናቱ መሰጁ ግን ዓቢ መሰጅ እዩ ኣብዘን 2 ደቂቕ ዝደረፎ ማለት እዩ። እቲ ራፑ ከማን ብጣዕሚ ፋስት ራፕ እዩ፣ ቴምፖ ዘለዎ ምስቲ ምሻሎ ጉድ ሚክስ ገይርዎ ገለመለ። ብጣዕሚ ገለ ዓይነት እያ እታ ደርፊ። ሓቂ ሓይሽ ብዙሕ ዘይተረኣየትሉ ግን እቲ ሳድ እዩ እቲ ስቶሪ ማለት እዩ። ግን ክትሪእዋ ተደሊኹም በይና ማለት እዩ፣ ሊንክ ኣብ ታሕቲ ኣላትኩም ማለት እዩ። ከይድኩም ረኣይዋ ኹም፣ ንዑ ላቭ ሃብዎ ማለት እዩ። So ብጣዕሚ እዚ ስራሕ ዝገብሮ ዘሎ እሱ ገለ ዓይነት እዩ። I hope ከምዚ ገይሩ ይቕጽሎ ኸውን። ኔክስት ታይም ንሕና ኸዓ ሪኣክሽን ክንገብረሉ ማለት እዩ። ግን ዋው፣ እታ መሰጅ ጽሪት እያ፣ ጽፍፍቲ እያ። ወላ ሓንቲ ምሻሎ ከብለካ ኣይክእልን እዩ። ገለ መለ ካልእ ንእሽተይ ስቶሪ ክእትወሉ ይኽእል ነይሩ። ኤግዛምፕል ዓይነት ዘየምፀሉ ነበረ፣ ጽቡቕ ነይሩ። ጥራሕ ኣብቲ እቲ መስተ ንባዕሉ ከመይ ገይሩ ከም ዘትርፈካ፣ ኣብ ህይወትካ ከመይ ገይሩ ቢግ ኢምፓክት ከም ዘምፃልካ ጥራሕ እዩ ዝገልፆ ነይሩ ማለት እዩ። ግን ንእሽተይ ስቶሪ ኻ፣ ንእሽተይ ምሻሎ ሳይድ ስቶሪ ኻ፣ ንእሽተይ ብዛዕባ እቲ ካብ ፋሚሊኻ ክበተካ ክእል እዩ። ገለ ኮሚታት ንእሽተይ መምፅእ ነይሩ፣ ንእሽተይ ኣንብል ማለት እዩ። ግን ካልእ ብጣዕሚ ገለ ዓይነት ኣነ ፈተያ ማለት እዩ። ያ እንድሕር ሳድ ትኾንካ ስኻ ወይ ገለ ትኾንካ እዛ ደርፊ ስማዕ ግን ያ ሓድሽ ኣናውንስ ክገብረልኩም ተደሊኹ፣ ክገብረልኩም ዕላል ምስ ሓበሻ ትበሃል ሓድሽ ሾው ሓድሽ መደብ ከውፅእ ማለት እዩ። ንሱ ከዓ ፖድካስት እዩ፣ ናይ ሓደ ሰዓት ገለመለ ኮሚታት ፖድካስት እዩ ማለት እዩ። ብዛዕባ ኩሉ ኢና ክንዛረብ፣ መብዛሕትኡ ከዓ ብዛዕባ ኩዕሶ ኢና ክንዛረብ ማለት እዩ። ግን ሓድሽ ዘጋጠመ ነገር ከዓ ኢና ክንዛረብ ማለት እዩ። ብዙሓት ብዙሓት መሳርሕቲ ኣለውኒ ብድሕሪተይ ማለት እዩ፣ እዚ ከምዚ ፕሮዳክሽን ክንገብር ማለት እዩ። ሶ ከምዚታት እንድሕር ደስ ዝብለኩም እንተኮይኑ ወይ ገለ ገለ ኣይድያ ተሃሊኩም ከዓ ብዛዕባ እንታይ ከም ትዛረብ ወይ ብዛዕባ ምንታይ ኣርእስቲ ተሃሊኩም ከዓ ማለት እዩ ኣብ ታሕቲ ከይድኩም ኮመንት ጸሓፉ ኢኹም ማለት እዩ። ግን እዚ ነዊሕ ክወስድ እዩ፣ እዚ ፕሮዳክሽን ከምዚ ክሰርሕ ማለት እዩ። ሶ ብዙሕ ግዜ ይሓተኒ እዩ፣ ንሱ ከዓ እቲ ጸገም ዘለኒ ግዜ ከብሎ ማለት እዩ። ሶ ያ እዚ እቲ ሓሳብ ዕላል ምስ ሓበሻ ማለት እዩ። ኣይ ኩልኹም ትፈትዋ ትኾኑ እታ መደብ ማለት እዩ። ሶ ያ ምስ መጸት ቀዳማይ ንስኹም ድሕሪ ትርኢ ተሃሊኹም ኣብዚኣ እንድሕር እሳ ምስ መጸት ኣብ ኮመንት ቀልጢፍኩም ጸሓፍለይ ኢኹም ተዘኪርኩማ ማለት እዩ። ግን ያ ናይ ሎማዓንቲ መደብ እዚኣ ነይራ ማለት እዩ። ይቐንለይ ናይ ኩሉ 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 ስጋ መወዳእታ ዝረኣኹምለይ ማለት እዩ። Thank you so much ክብለኩም ደሊ and see you next time.